ሰላም ከመይ ትኾኑ ከመይ ኣለኹም ጠራሓን ኣለኹም እየ ዋ ነሽነሽ ተቐይረ ምሽ መዓልታዊ ቪድዮ ኮይና ኣላ anyway it's good news ፅቡቕ መዓልታዊ ቪድዮ ምግባር ግዜ ተተረኺቡ ላይክ ብሕፅር ዝበለ 20 ደቂቕ 30 ደቂቕ ኣሕዋት ምስቲ ማተርያልስ ወይ ከዓ ምስቲ ኢኮኖሚ ዝበሃል ሞር ክትለላለይዎ ትኽእልኹም እንድሕር ደጋጊምና በብዝተፈላለየ ማለት እዩ ኣህብ ኣፅልዎ እንትኾኑ ተስፋ ንገብር ያ ይዕርፍ ከዓ ካብቲ ضمن حمامي كاب تيك توك ودي تيك توك توعلو خاب زخا قرب تزنقع انت بلكم دسي بلنا معنا اسيو فيتشر مان اي مسا نسوم alright housekeeping زبحال انت اخاتب الهاوسكيبين مالت كم زمتصر راين اشتي نجر احوات بزحات كومبلين تقبروهم كومبلين كبر كلكم طرعان تقربوهم نو زي مور فوكس بقى بتግርኛ ጥራይ ክኸውን ኣለዎ ወል ፀሊእና ኣይኮንና ንሕና ብትግርኛ ምግባር ሓደ ጠፊእና ኣይኮነን መጀመርያ ገሊኡ ኣሎ ጠቕላላ ብትግርኛ ክትቅይሮ ዘይትኽእል ቃላት ማለት ሕጂ ናይ ሎሚ ዓንቲ ገልጣ ፒሲኤሲ እንታይ ኢኻ ክትብላ ብትግርኛ ቴል ሚ ኣባውት እንታይ ዓይነት አብሪቬሽንኩም ተጠቂምኩም ብስኢ ክንገልፅ ማለት እዩ ሓደ ንገልፆ ኣለና ትርጉሙ እንታይ እዩ ንገልፆ ኣለና መግለፂ ኣብቲ መግለፂ እቲ ቃላት ክንዛረብ ኮልና ግን ሓደ ብኡ ኢና እውን ዲል ንገብር ኣሕዋት ፒሲኢ ንሕና እስኻ ሰርች ክትገብር እንድሕር ኮንካስ ብትግርኛ ኮንካ ክትረኽባ ትናህና ኮ ከም መበገሲ ኢኹም ክትጥቀምሉ ዘለኩም እዚ ቪድዮታት ንዛረቡ እምበር ሞስት ባዕልኹም ሰርች ክትገብሩ ወይ ከዓ ኣብ ኮምፒተር ኣትኹም ወይ ከዓ ጉግል ኣትኹም ወርኤቨር ኣብቲ ዌብሳይታት ነሪኦኩም ኣትኹም ማለት እዩ ስለዚ ኣሕዋት ብዙሕ እቲ ትግርኛ ድዚ ናይ እንግሊሽ ድዩ ኣይነው ይርዳእኒ እዩ ብጣዕሚ ይርዳእኒ እዩ ብዙሕ እንግሊሽ ከም ዝወፅእ ማለት እዩ ግን በቃ ምስቲ ነገራት እንድሕር ክንላለ ኮይና ናይ እንግሊሽ በቃ ብእንግሊሽ ኢና ዘለና ፈቲና ፀሊእናስ በቃ ብእንግሊሽ ፍተውዋ ፅልኦ ማለት እዩ ኩሉ ተርጊምካ ናብ ትግርኛ ጌርካስ ብትግርኛ እንተፅናዕካየስ ኣበይ ኢኻ ክትበፅሕ የለን ያ ትሓልፍ ኣይትኽእልና እንታይ ደኣ ብእንግሊሽ ኣምፂኻዮ ተቓልዲ ብእንግሊሽ ኣምፂኻዮ ብትግርኛ ክግለፅ ኣለዎ ብትግርኛ ንገልፅ ኣለና ማለት እዩ እቲ መግለፂ ረኣዩ ኣሕዋት እቲ ቃላት ንብሎ ወይ ገለ ንብሎ እቲ መጀመርያ እቲ መግለፂ ተሪኢኹም ደስ ይብለና ያ ብዙሓትኩም ሳ ኮምፕሌን ትገብሩላ let me answer this one ኣሕዋት
Alright, real sorry. I gotta answer this. I got my طبعا أنا يسرح سلزخونة. I have to answer that. أحوال. Very important. I did عنده ودويلو لسه يدور لي مثلا سوفل علو لأنه والله ممكن قرأتها. Apologize. Say 9 minutes for nothing. حليفة يقرأتها. كايت فا خاي جبرها. It's just kind of. You guys, I'm sorry. I'm here. Alright, let's back that. Apologize. يقرأتها. Okay. لما عنتي ريبورتنا نري أزلنا حوات كمتي أب نري أزلنا PCE نهري. I know one of good تخطط لي حياتنا لو lay down قبرنا please PCE, CPI, inflation, well unemployment كلهم سي أب حدا فيديو سرح لنا له request كيرلو I will do that in Sunday skew حتى نملسن قرنا بمولهم تم أبز تصاب نقربهم مالتي بحذير تم تصاب نقربهم انت PCE انت CPI انت PPI انت إذا كلهم إتهم نت ماركتنا half down لا زبلوا زلوا بمولهم كنبلومنا كني سنبت كنقولنا انت اخ قبرم اب حنت فيديو كلهم كل شيء معلتهم نقولنا اجين اي ثينك سو يتحاوسكم على مثلني يا كلهم سنبت كقلصايا مسي ناتي تحقاقازت صحت حتني انا هم اللي ساي let's say unemployment انتاي ابيكتري لكم CPI انتاي ابيكتري لكم PPI انتاي ابيكتري لكم CPE نبعلو PCE زنايلهم انتاي ابيكتري لكم انتاي خطقمو كل زم نبلم زلنا مايكرو ايكونوميكس أحوات إذا مايكرو إيكونوميكس أتوم I know بتمرت مهرنا they are مالت نختردهم تكونسبتهم برتعز باليوم حسب تردي كان جن it's the same كم زي بزح نجار يكون the same راوتينهم كلهم من تايم نتي monetary policy يوم تقاطر من federals أنا like unemployment bill federals بيوم زخدو like recession bill كله زمزلنا مسوز استحازي مالتي yeah thank you and sorry let's get it انتي مالتي PCE مجمرة لو ما أنت تاينا هنقلت أحوات I hope all right. All right, let's get it with this first. Like PCE, ده لما عن الرياضة لا زي أنا لكم بترجمة مالتي. Personal Consumption Expenditure Price Index مالتي. All right. زي ولا بتقرين إحنا زاربين خلينا أنت مسيلكم بكا. أبزي أما قلت جنا لاتا. نحنا بتقرين إحنا قلت عادي. نحنا خيدنا نشمته أو حو goods and service ورح كله. نحنا خيدنا نشمته goods service مالتي. إحنا بحاول حنجزء مكينة بل ندادي بل مقبل بل فوتبال. زخونه سيرفيس نقبرو نعمل اكاونتين سيرفيس نقبرو خيدنا تاكس فايل كنقبر كلنا سيرفيس نخوف لنا ايميجريشن فايل كنقبر كلنا نتز فايل نقبر لنا غنزب نخوف لنا از كله جودس اند سيرفيس اقول جودس مالت اقو حز غزاي سيرفيس كا كمز سيرفيس كيركا لسي تاكس نخيد اوبر تسقلنا نحركنا احنا سيرفيس نركبالنا مالتي لسي ندقم قام خيد ندقم قامي تقرص صغرها سيرفيس يقبر كالو مالتي اندا صفرخن سيرفيس اندا مشاتي سيرفيس قالوا اندا قرصكا فايل تغبرو سيرفيس اندا خمويز بلا اندا ايميجريشن سيرفيس سو كله كيركا تغبرو واغو خندي وسخو حدا سي معقنناتي بي سي سي معقننا انفليشن معقننا واغاتاتي حدا كلاي نغاركا اكندخا خوينم حزن ذا بي سي اكندخا خوينم كولاي زغزلكا سو price going to people living in the United States going to that's buying their behalf مالتي اكندخا خوينم اوكي انت مالتي كندخا تاكاب سي بي اي تفلي ازيا اكندخا خنبل كلنا let's say اني let's say روبيل على بزي اب تحت روبيل كامباني لو انا مس روبيل سرح روبيل انشورانس اندحر اتي نبو غيرو ناي ميديكال بل ناي غلبل سو اكنداي كوينس يجز علي على ناي سو اتا كاب سي بي اي تفلي ازيا اتا سي بي اي تبهال نحنا خيدنا نشموتو نعدغو نغري تا بي سي تبهال جن اكنداي تن كامباني تاتغز علي كلو انا شرحالو سكالسي اكنداي مصلي انشورانس يتغز علكا كالا ولا حنت بزح نغر يلن مصلي انشورانس اكندخا خويننسي نا انشورانس ميديكال علنكو بسرحي تبل ويكا ازيل لنكو بسرحي تبل سو اكندخا خوينن كغز علكا خلا ازيات وسخا زلا سو ناتو معقني واغاتات سي كندي وسخ يا ناي دو ما انت بيدنا ازي اخاتم فيدرالز بدون ناي سنترال بانك زدلي واتسابس اب بي سي ناتو واغاتات معقني كندي وسخ ابريفيشن ناتا جن PCE تبهال personal consumption expenditures مالتي price index okay I hope God clean up حسكم اللهم تا بي سي دحان بمصوم كنقلصينا so انتي مالتي زي all right what does this mean this نهلكم مجمريا انتي ريبورتين رخيبنا لو ما عندي الا 30 لكم that's why our stock market is good
Okay? All right. So, personal income ንኣብነት ራእይ ወጂ ኣታዊና ኣብ ጁላይ ኣብ ወርሒ 7 ኣታዊና እዚ እቲ ኣገዳሲ ኣሕዋት ከምዚ ከላእ ደስ ብል እንታይ ድወ እዚ ምፅኦ ክትብሉ ትኽእሉ ኢኹም ገሊእኩም እዚ ትቐንዲ ኣገዳሲ ናይ ወርሒ 7 ኣታዊና ንሕና ወሰኽ ገይሩ እዚ ማእከል ዘሎ ማርኬትና ዝፅበዮ ነበረ እዩ ማርኬትና ዝፅበዮ ነበረ 0.2 ኣታዊና ኣብ ወርሒ 7 ክውስኽ ኮይኑ ግን ኣታዊና 0.3 ወሲኹ ዋው ሞር ኣታዊ ረኺብና what does that mean مرأتاو مهلاو مالت نتفرهنا زلو ناي ريسيشن ويكا مودق ماركت ممصا قل اتم زلو سي سراحتنيا دموزم وسخالو اوكي سيمبل وورد زلو سراحتنيا تات دموزم يوسخالو حدا نتب مالتي كالا اي alright اتاويم وسخالو وصايم كا وسيخنه لكم راي وصاينا خي اورحي 7 ክንደይ ገርና 0.5 ማርኬትና 0.5 ተጸቢዎ 0.5 ረኺብና still good ንምንታይ ጽቡቕ ዘለኹ መስሊኩም at least ኣታዊና ሃያሎ ንሕና ኸ ኸይድና ስፐን ንገብራልና ኦኬ ማርኬትና ካብቲ ሙዳቕ ማርኬት ካብቲ ሪሴሽን ዝበሃል ድሒኑሎ ማለት እዩ ኣብ ማርኬት ገንዘብ ይኣትሎ that's a simple term ኣብ ማርኬት ገንዘብ ይኣትሎ so እዚአን ክልቲአን ኣብ ቀደም ሕማቃት እየን ነይረን ክነግረኩም ኣብዚ ናይ ሕጂ ናይ ፅልውላው ናይ ምውዳቕ ማርኬት ኣብ ናይ ሪሴሽን ምስ መፀ እዚአን ቅቡላት ኣይኮናን ነይረን ምክንያቱ ኩሉ ዳውን ክኾኑ እዮም ደልዮ ነይሮም ሕጂ ግን እዚአን ሃይ ምዃነን ፅቡቃት እየን ኩሉ ሻዕ ማርኬት ራዩ ኣሕዋት ይቀያየር እዩ ምክንያቱ ኣብ ዝሓለፈ ኢንፍሌሽን ተበሊዕና ንብል ስለ ዝነበርና ሕጂ ብዛዕባ ኢንፍሌሽን ኖ ሞር እሱ ወርድ ኣይገብረናን ዘሎ እንታይ ዳ ሪሴሽን ናይ አንኢምፕሎይመንት ካየጋጥመና ብሰራሕተኛታት ካየጋጥመና ሪሴሽን አንፈር ዘላ ቁጠባና ንስ ይፈር ዘሎ ስለዚህ ሰራሕተኛ ደሞዛ ወሰኻሎ ኣብ ወርሒ 7 አን አቨሬጅ 0.3 ወሲኹ ዋል እተወሰኹም ገንዘብ ከዓ ኸይዶም ስፐንድ ይገብሩ ዳስ ግድ ዋ ፐርፌክት ሶ ታ ፒሲ ዝበልናዮ ራእይዎ ኣብ ወርሒ 7 ዋጋታት ንሕና ንሽሙተን ኣከንዳና ኮይኖም ሽሙትልና ዝገዝኡልና ከም ኢንሹራንስ 0.2 ክወስኽ ክገብር ኢልዎ ነይሩ ማርኬት 0.2 ወሰኽ ገይሩ ፐርፌክት that's why stock market is happy በዚ ኩሉ ሪፖርት كال PCE year over year زيارة ايوا ماركتنا actually 2.6 بينيرو بزي زي I don't know why انزل لهم برا بلومبرج خلوه 2.6 بينيرو good 2.5 رخيبنا that is good too مالك ابز حلف ورح شد شكو 2.5 نا رخيبنا دس بلك كقنس نيرو ومبر ازي فدرال 3% دلي وزلهم كتبلو ندخلهم no ورح شوعاته اتا most spending زلوا غزيا most ሰብ ዝሕሽሸላ ግዜያ ምክንያቱ ወርሒ 7 ገና ተመሃሮ ኣብ በረኻ ስለ ዘሎ እቲ ቫኬሽን ዝበሃል እቲ ማውንቴን ዝበሃል እቲ ምሕምባስ ዝበሃል ከታስ ኩቱ ኩሉ ዝግበሮ እዩ ወርሒ 7 ወርሒ 7 ቶም ስሞል ቢዝነስ ትውንን ትፈልጦም the highest sale ኣብ ወርሒ 7 ኣብ ወርሒ 12 ነው ትረኽቡ ኣብ ቢዝነስኩም ምክንያቱ ወርሒ 7 እቲ ናይ ሓጋይ ብዙሕ ሰብ ይወፅእ እዩ ካብ ገዙ እንጆይ ገብረይ ማለት ካብ ሓበሻ ጀሚርካስ ደቅና ሽዑ ዕረፍቲ ወርሒ 6 ወርሒ 7 ወርሒ 6 ምዝያራ ወርሒ 7 ነው ወፅ ማለት ካልእ ጁላይ ንባዕሉ ናይ ኢንዲፔንደንስ ዴይ ሽዑ ወርሒ 7 ስለ ዝኾነ ማለት ናይ ዝዓዲ ጽቡቕ ነገር እዩ ብምቕፃል ኣብ ወርሒ 12 ሆሊዴያት ክልተ ስለ ዘለና that's why ሃይ ዝኸውን ሴልካ ማለት እዩ ስለዚ ብዙሕ ስፔንድ እንዲሞ ነይሩ that's why ኣይተቀየረን 2.5 ነይሩ ሪፖርትና ነገራትና ኣብ ዓመሲ ብ2.5 ወሲኹ ብ2.5 ወሲኹ ተጸቢዮም ብ2.5 ورح شمان تخقدل على خبز تحت جدو alright انت مالت كور بي سي alright كور انت اللي تحوات اذا كور بي سي انت اللي بزيكا مجبن ندادن كل شيء اب اند داون زغبرو ملعلن تحت زغبرو سلو زخونو نسمت عليهم نغراتنا بزيرو نتبخلت وسخي تصبيو ماركت لكم زي እንደገና 0.2 خارخنا perfect كوربيسي يير اوفر يير كندالو وال ابز حلفه ورح 6.6 رخيبنا ماركتنا 2.7 تتصبيو منالبات هاي كوني لو جن اشكعون اب 2.6 بيرفكت انا بزعبه زم ابز اتكاتلوا زلهم معنتي بزعبه سي بي اي نزبل حتو سوري بزعبه بي سي نزبل حتو زي انا ترجمه كل شيء زنا بزي ازهبنا ماركت
ማርኬት ማለት ኢኮኖሚስት ዝፅበይዎን እዚአን ካብ እኒ ታሕቲ እንድሕር ኮይነን ኣብዚ ግዜ እዚ ናይ ፒሲ ፅቡቅ ኒውስ ማለት እዩ ኣለና ሶ እንታይ ኣክት ገይሩ ማርኬት ደን ለስገርዳ ሲኤምኢ ፌድ ኣሕዋት ሲኤምኢ ፌድ ኦኬ ፌደራል ክቆርፅዮም ኢልና ኣለና ድሕሪ 19 መዓልቲ እዚ ከዓ እቲ ቀንዲ ንፌደራል ክቁርፆም ዝኽእል ቅጥዕታት ምዃኑ ፈሊጥና ኣለና ሶ ድሕሪ 19 መዓልቲ ክመፁና እዮም እንታይ እዮም ክገብሩ ኣሕዋት ለክትስ ስቲል 69% መስከረም 18 ነለኩም እዚኣ 0.25 ክቆርፅ እዮም ፐርፌክት 100% ሬት ካት ኣሎ ማለት ሬት ካት ካ እንታይ ማለት እቲ ማለ ቪድዮ ፅቡቅ ትገልፅ ኣለኹ ናይቲ ማለ ቪድዮ ራእይዋኹም ኣሕዋት ምናልባት ክመልሰኩም እዮም ነዚኣ ምናልባት ኣብዚኣ ዝመፅእ ሪፖርት ክወርድ ኣሕዋት ራእዩ ናብ መስከረም 5 እዚኣ ድሓን ከምፀ ሓደ ብሓደ መስከረም 6 ራእዩ ኣብዚኣ ዝመፃ ሪፖርት ትሪእዎን ኣለኹም ኣብዚኣ ዝመፃ ሪፖርት ለሰይ ኣብ ዝሓለፈ ጠቕላላ ናይ ወርሒ 6 ሶሪ ኣብ ወርሒ 6 ናብ ዕዳጋ ዝተሓወሱ ሰራሕተኛታት 114,000 ነይሮም ኣብዚ ዝመፃና ትፅቢት ናይ ማርኬት ክመፃና እዩ ካብዚ ትፅቢት ወፃኢ ንታሕቲ እንድሕር መፅኡ ሕዝኒ ለሰይ 150 እንድሕር መፅኡ ኣብዚኣ ትፅቢት ካብ 150 ንታሕቲ እንድሕር ኮይኑ እዛ ናይ ሲኤምኢ ፌድ ትብል ዘላ እዚኣ 0.69% ሃይ ትብል ዘላ ናብዚ ገዛ ክትቀየር ኣሕዋት ምክንያቱ ክምለስ የናባ ምክንያቱ ብዙሕ ሰብ ስራሕ ኣይተቆፅረን እንድሕር ኮይኑ ሓደገኛ እዩ 114 ጥራሕ ሽሕም ተቆፂሮም ኣብ ዝሓለፈ ወርሒ 7 ኣብ ወርሒ 8 ከዓ እንድሕር ከምኡ ዓይነት ኣቨሬጅ መፂና እቲ ናይ ረሲሽን ዝበሃል ብሰራሕተኛታት ክጋጠም ይኽእል እዩ ሶ ፌደራልስ ነዚ ከድሕኑ ክጎዩ ክኽእሉ ኣለዎም ነታ ሬት ካት ብ0.25 ዝሓሰብዋ ናብ 0.5 ቀይሩ ኣሎ ኮይኑ ግን ካብ ትፅቢት ንላዕሊ ለሰይ 150 እንተነይሩ ካብኡ ንላዕሊ እንድሕር መፅኡ ብዘይ ግን ነቸሪው 0.25 ጥራሕ ንክቆርፅ እዚኣ 4.3% ዘላ ቁፅሪ ከዓ እንድሕር ሃይ ኮይና ማለት ካብዚ እንዲ ሃይ ዝኸውን ዳርዛ ናዘር ምስኣ ትተኣሳሰር እያ ማለት እዩ ስለዚ the most important ና ሕጅና ህና ኣገዳሲ ማርኬትና ዝሪኦም ሰለስተ ነገር ይርኢ ኣሎ መስከረም 6 ይኽርኢ ቀንዲ እንታይ ክኸውን እዩ ካብኡ መስከረም 18 ፌደራል ክንደይ ክቆርፅ እዮም ሳልሳይ ነጥቢ ምርጫ እንታይ መሰል መን እዩ ናብ ፕሬዚደንት ክመፅእ መን እዩ ንማርኬትና ዝጠቅም ኣኮርዲንግ ዘለና ሕጂ ናይ ፕሬዲክሽን ከይድና ኣሕዋት ኩሉ ሻዕ ፕሬዲክሽን ንጠቅም who's going to be a president? Kamala Harris 55% ወይ ከዓ 55% ንትራምፕ ዝያዳ ኣላ so ከምዛ ንሪኣ ዘለና she is going to be ንሳ እያ ፕሬዚደንት ክትከውን ማለት እዩ እዚ ግን ማለት just ነናቱ መፅናዕቲ ኣለዎ ኣሕዋት እዚ ናይ ፕሪዲክት እዮም ኩሉ ሻዕ ጌጋ ክህሉ ይኽእል እዩ ንቁጠባና ከማላ ሃሪስ ክትጠቅም ድያ ትራምፕ ዲ ክጠቅም እዚ ናይ ከማላ ሃሪስ ገሊፅና ያለና እንታይ እቲ ፕሮፖዛል ናታ ፖሊሲ ናታ እንታይ እቲ ምርጫ ዘሎ ዝብል ገሊፅና ኢና ናይ ትራምፕ በይና ቪድዮ ክገልፃ ሓደ መዓልቲ እዚኦም ወሰንቲ እዮም መን ይመረፅ ንዝብል ኦራይት እዚአን ከዓ ነቲ ማርኬትና ሰካፊ ኦራይት ክምለስ ሬት ኣፕዴት ኣሕዋት እዚን ኩለን ፑል ዝገብረን ዘለኹ ኣገደስቲ እየን ናይ ቁጠባና ዴይሊ ኣቨሬጅ ክንሪኦ ዝግባአና ሬትና ወለድና እንታይ ይመስል ኣሎ ሕጂ ዜሮ ብጣዕሚ ራዮ 6.4 ይስር ኣሎ ማለት እዩ this is good average down ኮይኑ ኣሎ ካብ 7% ንሃለኩም 8% ወሪድ ነይሩ ካብ 8% ናብ 6.4 መፅኡ ሶ ነዚ ንምቁራፅ እዚ ንምባል ማለት እዩ እዚ ምስ ዝኸይድ መጀመርያ ሲኤምቢሲ እንድሕር ከድና ኣሕዋት the most trigger ንዓ ትገብራ ነታ ሬት ቀንዲ ተጉድላ bonds ኣብዚኣ ምስ ከድና see that 10-year treasury bond this guys 10-year treasury bond እዚ ኣርኣይዋ ወሲኻ ኣላ ሕጂ ምክንያቱ እንተ ትቕንስ ነይራ እዚኣ I think so በዚ ሪፖርት ዝኾነስ is okay ማለት እዩ ወሲኻ ኣላ እዚኣ እንተ ቀኒሳ
تاتين هنا ريتنا ناي 30 عام تبلا ولدنا يقنس زي أنت وسخة ولدنا يوسخ so زي كقنس دي انت كان ياس كقنس هنا عملت up and down 3.7 كو بتحنا ري نالكم 3.7 بتحنا ري إذا حلفه so up and down normal زي مالك so this is good هلا أبو خلنا yeah S&P is moving forward good 559 but it's still okay ማለት ኩሉ ንሪኦ ዘለና ትቁጠባ half down ስለ ዘሎ ግን why in S&P down ኮይኑ ዝብል ግን simple ወይ ከዓ sorry high ኮይኑ ዘሎ ለማዓንቲ ደሓን ዘሎ ወሲኹ ዘሎ ንብሎ ግን almost 0. ክደይ ወሲኹ ዘሎ like almost yeah about 0.10% 0.1 so because of the inflation ማለት because of this report ናይ ለማዓንቲ CPI PCE ዝረኸብና report ማለት ካልኣይ ኣይኮነ so this is our report حوات this is how ሓደ ብሓደ እዚኦም ቀስ እንዳበልና እንዳገለጽናዮም ድሕር ከና ቀስ እንዳበልኩም ተተረዲእኩሞም most important ኣገደስቲ እዮም እሱ ጥራይ ኣይኮን ክትሪኦ ዘለኹ ሕዋት እቲ ዌብሳይት ዘሪኦኩም ዝኸፍቶ ዘለኹ ንሱ እውን ኣገዳሲ እዩ ንኣብነት ክሪፕቶ እንድሕር ሪኢኻ ክሪፕቶ ክሊክ ግበር it's all red yeah because of this economical what we have ማለት እዩ ጎልድ እንድሕር ረኺብና 25 silver whatever it is oil should be red yes we like to be red down ክኾን ኣለዎ ማለት እዩ so overall እቲ ማርኬትና እንታይ እዩ ዝርኢ ዘሎ ኩሉ ናበይ ጠመቱ ናብ ፌደራልስ ሬት መስከረም 18 ይጥምት ዘሎ እዚ ኩሉ ቀይሕ ዝኸውን ዘሎ ደንጊኹምና አንኤምፕሎይመንት ሃይ ኮይኑ ኣሎ ብዓይነት እዩ ካልእ ዋላ ሓንቲ ሪኣክሽን የብሉን so ደንጊኹምና አንኤምፕሎይመንት ሃይ ኮይኑ ኣሎ ፍርሂ ናይ ምንታይ ዘሎ ፍርሂ ናይ ሬሴሽን ከጋጥም ፍርሂ ኣለዎ ማለት እዩ so ክንሪኦ ከለና ናይ ልምዓንቲ ስፔንዲንግ ወይ ከዓ ደመወዝ ከዓ ፅቡቅ ነይሩ ማለት እዩ all right that is all what the hawabay and thank you and sorry about that yeah I know where are you okay I hope you got it as you ናይ ልምዓንቲ ሪፖርት ሪኢኹም ክኾን ተስፋ ይገብር እታ most important PCE እንታይ ኢና ተገሊፃ ብዛዕባ PCE no more question and then እንታይ ይጠቕማኻ ከምዛ ዝረእኹማ ማለት እዩ all right thank you እቶም ኣብ ክላስ ንራኸብ ድሓር ኣብ ክላስ ንራኸብ ኢና እቶም ኣብ ጽባሕ ንራኸብ ከዓ ናይ ጽባሕ ክላስ ሒዝና ክንመጽ ኢና ካልእ ማለት እዩ thanks so much all right I'll see you guys